ንትዕዝብቲ ኢና ተበጊስና። ካብ ኣስመራ ንሸነኽ ሰሜናዊ ምዕራብ 18 ኪሎ ሜተር ተጓዒዝና። እቲ ቦታ ጥንታዊ ታሪኽ ዝሓቖፈ በበይኑ ኣሰራት ዝሓዘ እዩ። ነቲ ታሪኻዊ ሸነኹ፣ ዓሚቕ ስነ ቅርጻዊ ትሕዝቶታቱ ኣብ ዘለዎ ከም ዘለዎ ገዲፍና፣ ንሎምን ናብ ሎምን ዝካየድ ዘሎ ኮማዊ ንጥፈታት ናይቲ ቦታ ክንድህስስ ኢና መሪጽና። እዛ ዓዲ ሃዘጋ እያ ትበሃል። ኣብ ንኡስ ዞባ በሪኽ ድማ ትርከብ። ኣብዛ ካብ ጽፍሒ ባሕሪ 2400 ሜትሮ ኣብ ዘለዎ ብራኸ ተዶኪና እትርከብ ዓዲ ክልተ ወሓይዝ ይርከባ። ማይ ፈለጋን ማይ ጨዓን ተባሂለን ድማ ይጽውዓ። ኣብዛ ዓዲ ሓደ ዘደንቕ ናይ ምግራብ ስርሓት ክካየድ ጸኒሑን ኣሎን። እዚ ኣማዕዲናን ኣቕሪብናን እንዕዘቦ ኣብ ቀጽሪ ቤት ትምህርትን ቤት እምነትን ብዓቢኡ ድማ እዚ ኣብ ናይ ሓባር መሬት ናይዚ ዓድን ጎደቦ ዓድታትን ኣብ ዝርከብ ሰፊሕ ሄክታራት ማይ ኩዖ ደም ሰብኣይ ብህዝብን ተምሃሮ ክረምታዊ ማእቶትን ለሚዑ ናብ ዱር ተቐይሩ ዝርከብ ዘሎ ቦታ ብሕሩም ሕዛእቲ ክዕቀብ ብምኽኣሉ ነዚ ከባቢ ፍሉይ ግርማ ኣልቢስዎ ይርከብ። ኣግራብ፣ ቁጥቋጥን ሳዕሪ ማዕርን ኪኖ ክዳንን ስልማትን መሬት ምዃኖም ምቹእ ክሌማ ብምፍጣር ከባቢ ኣብ ምርግጋእ፣ ጠሊ ብምፍጣር ዝናብ ኣብ ምስራብ፣ ቦቡላ ዘራጊቶ ደሮና ኣብ ምስባር፣ ብዓቢኡ ድማ ፍግረ መሬት ኣብ ምክልኻልን ማሕድሮ ስነ ህይወታዊ ብዙሕነት ኣብ ምዃንን ልዑል ግደ ይህልዎም። ወለዶታት ነናይ ገዛእ ርእሶም እጃም ኣልዒሎም እዮም ዝሓልፉ። እዞም ሎሚ እንነብር ዘለና ካብ ቀዳሞት ብዕዳ ዝተለቃሕናዮም ባህርያዊ ጸጋ ዓቂብናን ኣልሚዕናን ንዳሕረዎት ወለዶ ከነጽንሓሎም ግዴታን ሓላፍነትን ኣለና። ነዚ ሕመረት ማእከል ብምግባር እምበኣር እዮም ነበርቲ ዓዲ ሃዘጋ ናብ መንእሰያት ወለዶ ንምስግጋር ሓላፍነታዊ ዕማም ኣብ ምስልሳል ዝርከቡ። ብዘካይድዎ ዘለዉ ሰፊሕን ተመላላእን ንጥፈት ነቲ ደረት መገዲ መልክዕ፣ ነቲ ዓዲ ድማ ግርማ ዘልብሱ በበይኖም ዓይነት ፈልሲ ግራብ ይተኽሉ። ገረብ ህይወት እዩ። ህይወት ፍጡራት ድማ ይዕቀብ። ዝግባእ ናብየቱን ክንክንን ምስ ዝግበረሉ ኸኣ ረብሓታቱን ብልጫታቱን ይዛይድ። እቲ ዕላማ ምግራብ እዩ። እቲ ምግራብ ከኣ ጽርግያ ጽርግያ ኮይኑ ንዝመጽእ ሰብ ኩሉ ጽቡቕ ዓይኑ ዝርእየሉ፣ ካብ ቀላጥ መሬት ከኣ ምድረ በዳ ዝኸውን ቀጠልያ ንምርኣይ። ገረብ ከኣ ህይወት ወዲ ሰብ ስለ ዝኾነ፣ ንሕና በዚ መደብ እዚ ንኽንግርብ መዲብና ማለት እዩ። ስለዚ በዚ ኢና ንሕና ክንግርቦ ደሊና። በቲ ካልእ ጎኒ እውን ቀላጥ መሬት ጸኒሑ ብጸላኢ ቀደም እዚ ኣዋሊዕ ጥራይ እዩ ነይርዎ ቀደም ማለት እዩ። ኣብዚ ግዜ መግዛእትታት ከኣ ኩሉ ተበሪሱ ተቖጥቂጡ ስለ ዝነበረ ንዕኡ ንሕና ናቱ ሕውየት ናይቲ መሬትና ክንገብር ስለ ዝደለና እዩ። ንሕና ሲ ክንግርብ ምስ ሓሰብና ንእንዳ ሕርሻ ቀጥታ ከይድና ክንግርቦ ደሊና እዚ መሬት ምስ በልናዮም እንዳ ሕርሻ ከኣ ብታሕጓስ ልቢ እዮም ተቐቢሎምና ብዘይ ዕንቅፋት ማለት እዩ። ካብ ብዙሕ መደበራት ከኣ እዚ ካብ ንኡስ ዞባ ሸረጃቓ ሽማንጉስ ላዕላይ መፂኡ መደበር ፈልሲ፣ ካብ ንኡስ ዞባ በሪኽ ዓዲ ቁንፂ ዘሎ መደበር ፈልሲ፣ ካብ መርሓኖ ኣርባዕተ ቦታታት ነቑጣታት መፂኡና ማለት እዩ። እዚ ኸዓ ሚኒስትሪ ሕርሻ ብሓቂ ክፉት ልቢ ገይሮም ስለ ተቐበሉና እዩ ማለት እዩ። ብናቶም ውፅኢትን ናቶም ፃዕርን እዩ። ኣብቲ መደበር ፈልሲ እውን እሶም ደኺሞምሉ ስለ ዝፀንሓና እዩ። እቲ ዕቃቤታት ናቶም እዩ ማለት እዩ። እቲ ፃዕሪ ናቶም እዩ። እዚ ዓይነት ኩሉ ፈልሲ ናቶም ፃዕሪ እዩ። ካብ ናብ ኣኪቦሞ ስለ ዝፀንሑና እዩ። ስለዚ እንዳ ሕርሻ ኣኪቦም ዝፀንሑና ከዓ ተሓጒሶም ትማል ገሊኡ ኣትዩ፣ ገሊኡ ሎሚ ንግሆ መፅዩ። ብውዕዩ ከዓ ሓደ ነገር ከይተንከፎ፣ ናብ ሓደጋ ከይተፀላለወ ማለት እዩ፣ እቲ ፈልሲ ቀጥታ ናብ ቦትኡ ኣብፂሕናዮ ኣለና ሎም መዓልቲ ማለት እዩ። ኣግራብ ምትካል ጽቡቕ ድሌት ከንቅሎ ይኽእል። ድሕሪ ምትካል ዘሎ መስርሕ ግን ኣብ ሰናይ ድሌት ጥራሕ ዝምርኮስ ኣይኮነን። ሓያል ጻዕርን ዕቱብ ምክትታልን ሓላፍነትን ናይ ኩሉ ዜጋ ዝጠልብ ዕማም እዩ። ማይ ሽግር የብልናን። ኣብቲ ጥቓ ፈልሲ ኣብኡ ኣሎ ነቑጣታት ናይ ማይ። ነፍሲ ወከፍ ከኣ ንሓደ ሰብ ሓንቲ ገረብ ክወሃብ እዩ። ከመይ ገይሩ ከም ዘዕብያ ከኣ ናቱ ሓላፍነት እዩ። ተጠያቒ ናታ ከኣ እዩ። ብኸምዚ ውዕል ኢና ኣቲናዮ። ዋላ ንሚኒስትሪ ሕርሻ ክንነግራ እንድሕር ኮይንና ከለና ብሓላፍነትና ክንሕተት ካብዛ ሰዓት እዚኣ፣ ካብ ሎም መዓልቲ ማለት እያ። ካብዛ ሎሚ መዓልቲ ተሓተቲ ኢና። ተሓተቲ ክንከውን ከዓ ግቡእና እዩ። ሓንቲ ገረብ ህይወት ሰብ እያ። ናይ ዓመት ረሃፅ ከያ ኣብ መደበር ፈልስና ንብሎ ማለት እዩ፣ ናቑጣና። ስለዚ ነብሲ ወከፍ ሓንቲ ገረብ ንሓደ ሰብ እያ። ማይ ከዓ ሽግር የብሉን። እቲ ብዓይንኹም ሪኢኹም ኣለኹም እቲ ናቑጣ ብካርቱሽ ከማን ዝበፅሖ እዩ። ግን ንሕና ምስ ሓዝና ካብ ነብሰይ ጀሚርካ ሓንቲ ገረብ ተኺለ ኣለኹ ነ ብኣ ገይረ ከዓ ሎም ምሸት ድያ ዋላ ፅባሕ ኣንጊሄ ክሓፅራ እየ። ማይ ከዓ ናተይ እዩ። ሓባራዊ ስራሕ ሓደ ካብ ብሉጽ ማሕበራዊ ያታ ሕብረተሰብ ኤርትራ እዩ። ኮም ጥምረት እዩ። ኮም ውህደት እዩ። ተሳኒኻ ምስጓም፣ ንዝሓየለ ርኢኻ ምስዓብ፣ ብሉጽ ንምስራሕን ምፍጣርን ቅዱስ ቅንኢ ዘሕድር ማእከል ኣይብጻሕንን ይምልከተንን ዝብል ምንጪ እዩ። ተወዲብካ ዝዕመም ናይ ሓባር ዋንነት ዝድርኽ፣ ብዓብዪ ድማ ንያታ ማእቶትን ባህሊ ስራሕን ዝኹስኩስ እዩ። ኮማዊ ሰረት ንብሎ ዘለና ንምግራብ ሓደ ተመክሮ ኣለዎ። ብኮማዊ ሰረት ገይሩ ብእኩብ ስለ ዝሰርሕ ህዝብና ኣንዳዕዲኡ ዝፈልጦ ነዚ ማለት እየ። ክጽጉሞ ዝኽእል ነገር የለን። ከምኡ ስለ ዝኾነ ከዓ ንሕና ነዚ ሓበሬታ ምስ መጸና ብደቂ ኣስመራ ድዩ ብድልየት ዘለዎም ጽቡቕ ድርዩ ምስ በሉና ንሕና እውን ህዝብና ነጊርና ስለ ዝጸናሕና ኣዝዩ ብፍሕሹው ገጽን ብድልየቱን እዩ ተቐቢልዎ ማለት እየ። ነዚ ከዓ ኣንዳዕዲኡ ስለ ዝፈልጦ ህዝብና ብሓባር ምስራሕ ስለ ዝፈልጥ እቲ ኮማዊ ሰረት ንብሎ ብታሕጓስ እዩ ተቐቢልዎ። ከም ዝሪኦሞ ከዓ እዚ ኩሉ መንእሰይ ቦሎንቲ እዩ መፂዎ ማለት እዩ። ስለምንታይ እንድሕር ኢልና ቀላጥ መሬት ክርኢ ስለ ዘይደሊ፣ ምግራብ ስለ ዝደሊ ማለት እዩ። ቁም ነገር ናይ ገረብ ኣፍልጦ ስለ ዘለዎ። መንእሰያት ሃዘጋ ንውዳቤታቶም ብዝጥዕም መገዲ ኣብ ኩሉ መዳያት ንጥፈት ንኽዋስኡ ብጋንታታት ማእቶት ቆይሞም ይርከቡ። ኣብቲ ዓዲ ንዝካየድ ዝተፈላለየ ስራሓት ድማ ብምቕሉል እጃሞም የበርክቱ። ደብረጽዮን ተኽለጽዮን ይበሃል፣ ተወላዲ ዓዲ ሃዘጋ። ብዝኾነ እዚ ሎመዓልቲ ውዒልና ዘለና ብጣዕሚ ጽቡቕ፣ ምኽንያቱ ተኽሊ ማለት ጽላል ማለት እዩ። ገዛ ኩሉ እዚ ዘሎ ዝነብር ህዝቢ ሕብረተሰብ መጀመሪ ባይትኡ ብተኽሊ እዩ። ሕጂ ኸዓ ተኽሊ ኣብዚ እዋን እዚ፣ እዚ መንገድና እዚ ኣልሚዕናዮ ዘለና ሓደ ጽቡቕ ንምርኣይ፣ ካልኣይ ነገር እውን ተኽሊ ክትብል ከለኻ ታተን መበሊ ናይ ሓደ ሕብረተሰብ ማለት እዩ። ሕጂ ንሕና ኸዓ ተኽሊ ማለት መበገሲ ህይወት ናይ ፍጡር ወዲ ሰባት ስለ ዝኾነ ንተኽሊ እዚ ብዚ ክትሪእዎ ዝወዓልኩም መንእሰይ ልክዕ ከም ነብሱ ከምቲ ህፃን ክዓቢ ከሎ ኮስኪሱ ዝዕብዮ ልክዕ ኮስኪሱ ክዕብዮ ምዃኑ ኸዓ እዛ ሎመዓልቲ ናይ ተዛረብናዮ ትርጉም የብሉን። ብዓይንኹም ሪኢኹም ኣለኹም። ካብዚ ንስኹም ሪኢኹሞ ዘለኹም ንሕና ኸዓ ሓላፍነት ወሲድና ንኽንዕወተሉ ኸዓ ብጉሳት ኢና። ንልምዓትን ገስጋስን ዝግበር ጾር ህዝብን ሃገርን ወትሩ ኣብ እንግድዓ መንእሰይ እዩ ዝሕዘል። ማእገር ናይቲ መንእሰይ ከኣ ብሓላፍነት ዕማሙ ብብቕዓት ከሰላስል ሕልናውን ሓላፍነታውን ግዴታ ይህልዎ። ንኹሉ ክኽእል ንሱ ምዕራፍ፣ ንሱ መገዲ፣ ንሱ ጉዕዞ፣ ንሱ ታሪኽ ስለ ዝኾነ። መንእሰይ ማለት ኣብ ዝኾነ ባይታ ኸድካ ዓንዲ ናይ ሓደ ሕብረተሰብ ብምሉእ ማለት እዩ። ሕጂ መንእሰይ ነዚ ምጅማር ጥራይ ዘይኮነ ክሳብ መወዳእታ ወለዶ ወለዶ እንዳተተኻኽአ ዝኸይድ ተኽሊ ኸዓ እንዳተወራረሰ ክኸይድ ዝኽእል ፍጥረት ስለ ዝኾነ ኣሚኑ ነዚ ተኽሊ እዚ ጀሚርዎ ኣሎ። ብድሕሪኡ ዘዝመፀ እውን ነዚ ተኽሊ እዚ ጽቡቕ ንኽርኢ ተበጊሱ ኣሎ። መንእሰይ ከዓ እዚ ኣብዚ ሎመዓልቲ ክትሪእዎ ዘውዓልኩም ብምሉኡ መንእሰያት ብሓደ ንሕና እዞም ኩሎም መንእሰያት ኣብዚኣ ብሓፈሻ ክትሪኡና ዝወዓልኩም መንእሰያት ሃዘጋ ከምዛ ክትሪእዋ ዝወዓልኩም ሓደ ርእስን ሓደ ባህርን ኮይንና ብሓባር ነዚ ህይወት እዚ ጠሪፍና ነዚ ተኽሊ እዚ እውን ኣማዕሪግና ንህዝብናን ንሃገርናን ክንከውን ድልዋት ኢና። ኣብቲ ኣጋጣሚ ምስ ገለ ካብቶም ተሳተፍቲ ናይቲ ዝካየድ ዝነበረ ናይ ምግራብ ማእቶት ኣብ ዘዘራረብናሉ ኸዓ ዓለም ንዳሕራይ ቃድራ ንበዓል ብዕራይ ይብሉ ኣቦታት። ዓለም ንዳሕራይ እያ። ኣቦታትና ሓሊፎም፣ ኣቦታትና ከዓ ታሪክ ዘለዎም እዮም። ሕጂ እውን ደቅና ን30 ዓመት ተዋጊኦም። ድሕሪ 30 ዓመት ከዓ ዋ፣ ንሕና ኣብዚ ዘለናዮ እዞም ኣነ ዝዓብዮም ንኢትዮጵያ ዝኣኽሉ 60 ሚልዮን፣ 5 ሚልዮን ክንዋግኦም ከለናስ ብሓቂ ድዩ ክከኣል? ኣይከኣልን እዩ ንብል ነርና። ደቅና ግን ብእምነት ነዚ ዕጡቓት ኮይኖም 30 ዓመት ኣብ በረኻ ቆፅሊ በሊዖም ፆሞም እናሓደሩ፣ ንሕና እውን ማይ እናቀባበልና ኣብ ዝኸዱ እግሪ እግሮም እዚ ናፅነት ረኺብናዮ። ሕጂ እውን ንሕና ንዓኹም ዘለኩም መንእሰይ፣ እዚ ዓዲ እዚ ብበጃኻ ብቕድሜኻ ኣይመፀን፣ ብደም እዩ መፂኡ። እዚ ብደም ዝመፀ ዓዲ ተጠንቂቕና ንሓዞ። ቅድሚኡ እውን እዚ መንግስትና ትሪኦ ኣለኹም 3 ኪሎ ሜትር ዝኣክል ለሚዑ ኣሎ። ክንደይ ሸሓት ገረብ ኣለና ኣብዚ። ሕጂ እውን እዞም ደቅና ኣምፂኦሞ ዘለዉ ነዚ ፅርግያ መልክዕ ሂቡ ንኩሉ ጋሻ እናኾራዕናን እናተሓጎስናን ክንነብር ኢና። ስለዚ ንዕኡ ክንገብር እግዚኣብሔር ጸጉኡን በረኸቱን ሃበና። ቅድሚ ሕጂ ተገሪቡ እዚ መጠን 5 6 ኪሎ ሜትር ንጥቀመሉ ንስስየሉን ኣለና። ሕጂ እውን እዚ ገረብ እዚ እውን ምሕላው ኣድልዮ፣ ምክንኻን ኣድልዮ፣ ምስታይ ኣድልዮ፣ ምርኣይ ኣድልዮ። ናይ ብሓቂ እዞም መንእሰይ ኮነ ኢሎም ክሰርሕዎ ክከናኸንዎ ይግባእ እዩ። ዝኾነ ይኹን ብዛዕባ እዚ ሕጂ ንሕና ክንብል ከለና ነዚ እፎይታ እዚ ረኺብናዮ ዘለና ድማ፣ ብዝኾነ ይኹን ናይ ብሓቂ ነገር ክንደይ ጻዕርን ክንደይ ድኻምን ክንደይ መስዋእትን ክንደይ ትንፋስን ዝሓለፎ ናጽነት እዩ እዚ። ብቐንጠብጠብ ኣይመጸን እዩ። ብሕሹኽሹኽ ኣይመጸን። ብመስዋእትን ብደምን እዩ መጺኡ። ብዕጽምቲ ደቅናን ኣሕዋትናን እዩ መጺኡ ዘሎ። ነዚ ኸኣ ምሕላው ኣድልዮ። ስጋዕ ሕጂ እውን እዚ ነገር እዚ እውን ኣይዓረፈን ኣሎ። እፎይ ኣይተባህለን፣ ኣብ ቃልሲ እዩ ዘሎ። ብዝኾነ ይኹን ንሕና ከምዚ ኢልኩም ብምጻእኹም፣ ንሕና ከምዚ ኢልና ምጽናሕና፣ እንቋዕ ብሰላም መጻእኹም፣ እንቋዕ ብሰላም ኣራኸበና መድኃኔ ዓለም። ምግራብ ኩሉ ገሊጾሞ እንድዮም። እዚ ገረብሲ መፋጥርቲ ሰብ እዩ። ሰብ ኣብ ኤደን ገነት ኣትክልቲ ዘለዎ፣ ካልእ ዘለዎ ኩሉ ተፈጢሩ ማለት እዩ። ምስ ህይወት ናይ ሰብ ከዓ ተተሓሓዘ እዩ። ስለዚ ብዙሕ ምድግጋም ተደይ ኮይኑሲ ካልእ ዝብሎ የብለይን ኣነ። ኣብቲ ታሪኽ ግን እዚ ናይ ጅግና ራእሲ ወልደ ሚካኤል ተናኺፎሞ ጽቡቅ ገይሮም ወዲዛ ዓዲ ስለ ዝኾኑ እምበር ብዛዕባ ሃዘጋ ኣይነበረን እቲ ዘረባ። ሃዘጋ ተወልደሉ ዝነበረሉ መናሃሪኦም ስለ ዝኾነ ሃዘጋ እምበር ሃዘጋ ኩሉ እዚ ኤርትራ መታሕት ከይተረፉ ኣብቲ ክተት ኣትዮም እዮም። ሳሕል እዚ ሕጂ መናሃርያ ኮይኑ ዘዐወተና ሳሕል ራእሲ ወልደ ሚካኤል ከዓ ነይሮም እዮም ማለት እዩ። ኣብኡ እዮም ዓጢቖም፣ ኣብኡ እዮም ተዳልዮም መፂኦም ኣብዚ ስዒሮሞም ንወረርትና እዚኦም፣ ናይ ሃፀ ዮሃንስ ሰራዊት ኩሉ ኤርትራ ተሓጋጊዙ እዩ ዝከላኸል ነይሩ። እሞ ዓድና ድማ ዓንዲ እዩ። ብፍላይ ትምስገኑ ኣብዛ ዓዲ ዘለኹም፣ ኣብዚኣ ስራሕ ናይዛ ዓዲ እዩ። ንሕና ቁሩብ ኣብዚ ኣለና፣ ኣስመራ ኣለና፣ ኣብ ካልእ ጫፍ ዓለም እውን ኣለና። ግን ኤሪትራዊ ኩሉ ነገር ዓዱ መሰረቱ ኣይርስዕን እዩ። እሞ ንኩሉ እዚ ዝጠራንፍ ስለ ዝኾነ እዚ በዓል ጽቡቕ ብዓወት ተዛዚሙ ኣሎ እብል። ኣነ ብወገነይ ሕጉስ እየ። ክብረት ሃብኩም። ብዛዕባ እቲ ኣቐድም ኣቢሉ ኣብ ቤት ትምህርቲ ይኹን ኣብ ቤት እምነት፣ ከምኡ እውን ኣብቲ ኩሎም ኣቐድም ኣቢሎም ዝነበሩ መበቆላውያን ኣግራቡ በሪሱ፣ ንዕርቃን ተቓሊዑ ባዲሙ ዝጸንሐ ማይ ኩዖ ደም ሰብኣይ፣ ብህዝብን ተምሃሮ ክረምታዊ ማእቶትን ለሚዑ ብግቡእ ተዓቂቡ፣ ብኸም ቀላሚጦስ፣ ጽሕዲ፣ ኣውሊዕ፣ ጨዓ፣ ታህሰስ፣ ኣርጉዲ፣ ጣጥዕለ፣ ንሕባ፣ ዕረ፣ ሒሖትን ካልእን ለሚዑ ንምርኣዩ ባህታ ዝፈጥርን ንባህርያዊ ብዙሕነት ዘንጸባርቕ ኮይኑ ዝርከብ ዘሎ ቦታ ኣመልኪቱ ከብርህ ከሎ ኸኣ ኣቶ ኢሳቕ፣ እዚ ቤት ትምህርቲ ኣብዚ ጥቓና ዘሎ ንሪኦ ዘለና ቀደም ዋላ ሓንቲ ቀላምጦስ ኣይነበረቶን። እዚ መንግስቲ ቀጽሪ ግበሩ ምስ በለና ንሕና ቀጽሪ ምስ ገበርናሉ ብሊኮቲ፣ ሲሜንቶ፣ ሑጻ መንግስቲ ምስ ቀረበልና ናይ መሰረት ጥራይ እምኒ ባዕልና ኣእቲናዮ። ጉልበት እውን ናህና እዩ። ብድሕሪኡ ኩሉ ምስ ሰራሕናዮ ከዓ መንግስቲ ገረብ በሉ ገርቡ ምስ በለና እውን ብታሕጓስ ተቐቢልና ከዓ ንሕና እንሆለ ብዓይንኹም ቀጠልያ ጌርናዮ። በዚ እውን ኣብ ቤተ ክርስቲያናት ኣሎ፣ ኣብዚ ሕክምና ኣሎ፣ ኩሉ ተገሪቡ እዩ ማለት እየ። እዚ ታሕታይ ቤት ትምህርቲ እውን ከምኡ ኣሎ ማለት እዩ። እዚ ኩዖ ማይ ደም ሰብኣይ ዝበሃል እውን ካብዛ ጥቓ ገዛ ዓንተወይ ዝርኤናያ ጀሚርካ ልዕሊ 5 ኪሎ ሜትር ዝኸውን ብህዝብን መንግስትን ዝተገረበ እዩ። ኣብኡ ክትርኢ ከዓ ሕጂ ኣዚኻ ደስ ይብለካ። ክንደይ ውሊዕ ኣለዉ፣ ክንደይ ክልዓው ኣለዎ። መንግስቲ ፈልሲ ብደምፆ መሰረት ማለት እዩ። ሓፋሽ ህዝብና ከዓ ኣብ ጎኑ ጠጠው ኢሉ ዋላ ጥሪት ያቕርበሉ፣ ገለ ያቕርበሉ ዱር ኮይኑ ኣሎ ማለት እዩ። ስለዚ ኣዝዩ ፅቡቕ ዝኾነ መሬት ከዓ ተገሪቡ ኣሎ። ኣብቲ ኣጋጣሚ ዝረኸብናዮ ኣብ በዓል ስልጣን ኣግራብን እንስሳ ዘገዳምን ዞባ ማእኸል ክኢላ ምግራብ ኣቶ ኪዳነ ተኽለ ኣብ ዘዘራረብናሉ ከዓ ምግራብ ንዓናስ ከም ሃገርን ህዝብን ናይ ምንባርን ዘይምንባርን ሕቶ እዩ። ማለተይ ንሕና እንድሕር ኣገሪብና ሓመድናን ማይናን ስለ ንዕቅብ ህላዌና ውሑስ ክኸውን እዩ። እንድሕር ዘይገሪብና ግን ሓመድናን ማይናን ብፍግረመት ሓፂቡ ስለ ዝኸይድ ህላወና ኣብ ሓደጋ ምልክት ክኣቱ እዩ። ምኽንያቱ ንዘርኦ እኽሊ ኣብ ከውሒ ክኸውን እዩ፣ ንዘርኦ ገረብ ኣብ ከውሒ ክኸውን እዩ። ስለዚ እንድሕር ዘይገሪብና ዝያዳ ኣብ ሓደጋ እናተቓላዕና ኢና ንነብር። ብተወሳኺ እውን ከም ዞባ ማእኸል እተን ስትራቴጂካውያን ዲጋታት ዝበሃላ ዲጋ ተኮር፣ ዲጋ ማይ ነፍሒ፣ ዲጋ ዓድሸኻ፣ ነዚኣተን እንድሕር ዘይገሪብና ብድበት ስለ ዝመልኣ ዋላ ዝስተ ማይ እውን ኣብ ሓደጋ ክንኣቱ ኢና። ብዘይ ማይ ከዓ ወዲ ሰብ ክነብር ኣይክእልን እዩ። ስለዚ ንዓና ምግራብ ናይ ምንባርን ዘይምንባርን ሕቶ እዩ። ስለዚ ነፍሲ ወከፍ ሰብ ንህላዊኡ ክብል ከገርብ ክኽእል ኣለዎ። ሕጂ ካብዚ ብምብጋስ መንግስቲ ኤርትራ ካብ መበገሲኡ ካብዚ ንብሎ ዘለና ቦታታት ጀሚሩ ከትርታት ብምስራሕ፣ ዘላታት ብምስራሕ፣ ናይ ምግራብ መደባት ብምክያድ ኣብ ምርብራብ እዩ ዝርከብ። ሕጂ በዚ መሰረት ኣብ ዞባ ማእኸል ሸውዓተ ዓበይቲ ማይ ኩዖታት ኣለዋና። ንሳተን ከዓ ደም ሰብኣይ እዚ ዘለናዮ ከባቢ ማለት እዩ። እዚ ዓዲ ከዓ ሃዘጋ ኮይና ኣብ ማይ ኩዖ ደም ሰብኣይ ትርከብ። ማይ ኩዖ ከዓ ክሳብ 600-700 ሄክታር ዝኸውን ካብቲ ተዘሪኡ ዘሎ ወይ ተገሪቡ ዘሎ ቦታታት ሒዛ ትርከብ። ቅድሚ ሕጂ እቲ ኣቐዲሙ ዝተተኽለ ቆሪፆም ኣብ መዓላ ኤሌክትሪክ ኣብ ምእታው ማይ ኣውዒሎሞ እዮም። ከምኡ ከዓ ንኻልእ ንጥፈታት የካይድዎ ኣለዉ። እዚ ናይ ሎማዓንቲ ስራሕ መቐፀልታ እዩ። ናይቲ ክካየድ ዝፀንሐ ስራሕሲ መቐፀልታ እዩ። ከምዚ ክጠቕሰልካ ዝፀናሕኩ ኣብ ቤት ትምህርትታት ኣልሚዕና ወዲእና ኢና። ኣብ ከባቢ ቤተክርስትያን ኣልሚዕና ወዲእና ኢና። ሕጂ እቲ ቁሩብ ሃጓፍ ዝነበረ ኣብዚ ደረት መንገዲ እዩ። ነዚ ደረት መንገዲ ከዓ መደብ ተገይሩሉ ሎማዓንቲ ኣብዚ ናይ ሃዘጋ ኣብ ደረት መንገዲ ጉድጓድ ኩዒትና ክንተክል ውዒልና። ብዓይነት ሓደ ጀካራንዳ እዩ፣ ኣውሊዕ፣ ግራቪልያ፣ እዞም ሰለስተ ዓይነት ሎማዓንቲ ተኺሎም ኣለዉ። ብዛዕባ ኣተሓዝኦም ዝምልከት እቶም ዓዲ ብኣገባብ ከም ዝሕዝዎ፣ ማይ ከም ደስትይዎ፣ ልዕሊ ኩሉ ከዓ ንመንእሰያት ወዲቦም ስለ ዘለዉ ተስፋ ዘለዎ እዩ። ሕጂ እቶም መንእሰያት ተወዲቦም ንሕና ማይ ክነስቲ ኢና፣ ክንኩስኩስ ኢና ይብሉ ኣለዉ። ፅቡቕ ኣብነት እዩ። እሱ ጥራሕ ዘይኮነ ግን ብመልክዕ ሓምላይ ክለብ ተወዲቦም ንጥፈታት ከካይዱ ብመንገድና እውን ፃዕርታት ክካየድ እዩ። ገረብ ብጣዕሚ ፅቡቕ እዩ። ንሃገር ልምዓት እዩ፣ ንሃገር ከዓ ግርማ እዩ። ከምኡ ድማ ገረብ ብዙሕ ጥቕምታት ኣለዎ። ኣብቲ ናይ ዌዘር ናይ ማይ ምስሓብ እውን ብዙሕ ዕድላት ዘለዎ እዩ። ካብ ምድረ በዳ ኮይኑ ነቒፁ ዝኸውን ሲ እንድሕር ጠሊ ኣለዎ ኮይኑ ማለት እቲ ህይወት ኣሎ ማለት እዩ። ሕጂ ገረብ ምትካል ኣነ ዓቢ ነገር እየ ዝብሎ። ንግዚኡ የፅለካ፣ ንዳሕራይ እንተዓበየ እውን ዕንጨይቲ ክኾነካ ይኽእል፣ ገዛ እውን ክስራሕ ይከኣል እዩ፣ ብዙሕ ነገር ክገበር ይከኣል እዩ። እዛ ዓዲ እዚ ከዓ ኣቦታት ከም ዘዘንትውልና ወይ ኣዴታትና ከም ዘዘንትዋልና ዱር ነይሩ እዩ ዝበሃል። እቲ ዱር ነይሩ እንታይ እዩ? ኣውሊዕ ነይሩ፣ ሰራው ነይሩ፣ ኪላኣው ነይሩ፣ ሒሖት ነይሩ፣ ኩሉ በብዓይነቱ ዕንጨይትታት እዚ ገረባት ነይሩ እዩ። ግን ብሰንኪ ጸላእን ብሰንኪ ውግኣትን ብሰንኪ ዘይምቕሳንን እናጠፍአ እናበረሰ ከይዱ። በሪሱ ኸዓ። ሕጂ ድማ መቸስ ድሕሪ ነዊሕ ስቓይን ሽግርን መከራን ድሕሪ ነዊሕ መስዋእትን ከዓ ሃገር መፅያ። ሃገር መፅያ ከዓ ይትከል ይግረብን ኣሎ። ነዚ እውን ሕጂ እውን ብዙሕ ነገር መስዋእቲ ክድልዮ እዩ። በዚ ጥራይ ኣይሓልፍን እዩ። መስዋእቲ ክድልዮ ማለት እንታይ እዩ? ማይ ምስታይ የድልዮ፣ ምኹስኳስ የድልዮ፣ ምርኣይ የድልዮ፣ ምዕቃብ የድልዮ። ብዙሕ ነገራት እውን ሕጂ እውን ክፍጸም ክኽእል ኣሎ፣ እቲ መንእሰይ ተወሊዱ ዘሎ። ሎማዓንቲ ንሕና ንፎርማሊቲ ኢና መጺና እምበር፣ እዚ ስራሕ እዚ ናይ መንእሰያትን ናይ ንኣሽቱን ጥራይ እዩ። ንዖም እዩ ዝሃገር፣ ንዖም እዩ ዝዓዲ። ንሕና ድማ ከም ኣቦታት ተስፋ ንቦም፣ ኣጆኹም ንብሎም፣ ኣብ ጎኖም ከዓ ንስለፍ። ስለዚ ዝጎደለ ነገር ሓደ ሓደ ጎደል ክኽእል እዩ። ኩልና ተሓባቢርና ደቂ ዓዲ ዘይንገብረሉ ምኽንያት ዘሎ ይመስለንን። ንግዚኡ ከዓ በቲ ዘሎ ይጀመር እሞ እንቋዕ ተጀመረ። እቲ ቀንዲ ነገር ምጅማር እንድዩ፣ እንቋዕ ተጀመረ፣ ምግራብ ጀሚሩ። ስለዚ ኣብቲ ዘለኻዮ ሰዓት ጥራይ ኢኻ ንሰብ ጽቡቕ ክትገብር ትጽዕር። እንተኾነ ኮይኑ እቲ ቀዳሞት ሓሊፎም፣ ንሕና ከዓ ኣለና፣ ምዕባይናም ኣለዉ፣ ኣቦታትናም ኣለዉ፣ ዘለዉ ኣለዉ፣ ዘየለዉ ኣለዉ፣ ዝኸዱ ኣለዉ። ከምዚ እዩ እታ ዓለም። ጻዕሪ ስራሕን ሓርኮትኮትን ምስ ንጹር ራእን ዕላማን ተሳንዮም ንቐጻሊ ስራሕ ይዕድሙ። ስራሕ ቀጻልን ዘየቋርጽን ምዕባለ ብምዃኑ፣ እቲ ዝተበጽሐ መበገሲ፣ እቲ ዝማዕደው ድማ ንቐጻሊ መንጸፍ ስለ ዝኸውን፣ ስራሕ ኣየቋርጽን፣ ይቕጽል። ንምዕባለታቱ ድማ የማዕዱ። ዓብን ንእሽቶን መሰረታውን መሰጋገርን ብስራሕ ጥራይ እዩ ዝብጻሕ። ነዚ ኣብ መላእ ሃገር ብዓብዪ ተስፋን ጻዕርን ክብጻሕ ዝድለ ዘሎ ሸቶ ንምምላእ ምቕሉል ኣበርክቶ ይካየድ ኣሎ። እምነ መሰረት ኤርትራዊ ኣተሓሳስባ ማሕበራዊ ፍትሒ ንምርግጋጽን ማሕበራዊ ኣገልግሎት ናብ ኩሉ ብማዕረ ንምብጻሕ ዝተፈላለየ ዓይነት ስርሓት ይሰላሰል ኣሎ። ህልውን ሕሉፍን ብምውዳር ኣብ ጸዓት፣ ትምህርቲ፣ ጥዕና፣ ቀረብ ዝስተ ማይ፣ መጓዓዝያ፣ ሕርሻ ወዘተ እምነ ኩርናዕ ኣገደስቲ ጉዳያት ኣብ ኤርትራ ጽቡቕ መንጸፍ ተዋዲዱን ይዋደድ ኣሎን ክበሃል ይከኣል። ዳርጋ ኩሉ ማሕበራዊ ኣገልግሎታት ምሉእ ዕጥቂ እዩ ዘለና ብመንግስትና ማለት እዩ። ቀዳመይቲ ኣብ 2004 ኤሌክትሪክ ዝርግሐ እንሀሎ ማለት እዩ። እዚ ነፍሲ ወከፍ ገዛ ኣብ ጸላም ዝነብር የብልናን። ሳላ መንግስትና ማለት እዩ። ኣብ ርሑቅ ገጠራትን ከተማን ማዕረ ተማዕራሪ ኣሎ ማለት እዩ። ሙሉእ ብሙሉእ እዩ እዚ ዕጥቂ እዚ። እዚ ኣድሓነት ንብሎ እውን ኣዴታትና ኣንስትና ካብ ትኪ መዓር ካብ ገረብ ብዙሕ እውን ንምህላኽ ኣድሒንዎ ነፍሲ ወከፍ ገዛ ኣለዎ ኣድሓነት። ብርሰት ኣግራብ ንክዕቀብ ምእንታን እዩ። ገና ከማን ብኻልእ መንገዲ ንደልዮና ገረብና ዋላ መወፅ ከይተሰብረት ከምቲ ዓቢ ብኻልእ ምዕባለ ኤሌክትሪክ ዝተተሓሓዘ ኢና ንጽበ ማለት እዩ። ገረብ ከይትንከፈና። ንቐረብ ዝስተ ማይ ኣመልኪቱ ከብርህ ከሎ ኸኣ ኣቶ ኢሳቕ። ማይ ናይ ነቑጣ ሽዱሽተ ነቑጣ ኣለና። ማይ ካብዚ ኣለና። ታንከር ኣብዚ ሪኢኹሞ ትኾኑ፣ ኣብዚ ጥቓ ቤት ትምህርቲ ኣሎ። ኩሉ ኣካላት ከኣ ማይ ኣለዎ ኣብ ነፍሲ ወከፍ። ቤተ ክርስቲያን ናቱ ኣለዎ፣ ማይ ቤት ትምህርትና ኣብ ውሽጢ ኣሎ፣ ቆልዓ ገዛ ገዛ ኣትዩ ማይ ዝሰትየሉ የለን። ሰዓል እንዳማቱ ዝሽከመሉ የለን። ነፍሲ ወከፍ ኣብ ቤት ትምህርቲ ኣሎ። ሕክምና ኣሎ ንባዕሉ ናቱ ማይ ኣለዎ ኣብ ውሽጡ ማለት እየ። በዚ ማይ እዚ ቤተ ክርስቲያን ከይተረፈ ቤተ ክህነትና ኣብታ ውሽጢ እዮም ዝሰትዩ ማይ እዮም። ኣደ 1 ኪሎ ሜትር ወይ 2 ኪሎ ሜትር ከይዳ ማይ ትወርዶ ብዝባና የለን። ጥራሕ ኣብታ ነናይ ገዛ ቡምባይ ተሪፍዋ ደኣ እምበሪ ኣብታ ከባቢኣ ነናታ ሽዱሽተ ናቑጣ ኣብ ጥቓኣ ጥራይ እዩ ዘሎ። ከም ዘለናያ ቤት ትምህርቲ ናቱ ኣለዎ፣ ሕክምና ናቱ ማይ ኣለዎ፣ ቤተ ክርስቲያን ናቱ ኣለዎ። ኩሉ መሓውር ህዝቢ ዝግልገለሉ ዝኾነ ኣብ ውሽጢ ኣሎ ማይ። ጥዑይ ኮም ውጽኢት ናይ ጥዑይ ኣከባቢ እዩ። ጥዑይ ስድራ ቤት ድማ ውጽኢት ጥዑይ ኮም እዩ። ስለዚ እቲ ብቐዳምነት ክህሉ ዘለዎ ጥዑይ ኣከባቢ እዩ። ጽሬትን ንጽህናን ዘይብሉ ኣከባቢ ጠንቂ ናይ በበይኖም ዓይነት ሕማማት እዩ። ኮም ብውሽጣዊ ዓቕሚ ስድራ ቤታዊ ሽታ ኣልቦ ዓይኒ ምድሪ ሰሪሑ ናይ ምጥቃም ባህሊ ምስ ዘማዕብል ኣገዳስነቱ ዕዙዝ ይኸውን። ብሕልፊ ኸኣ ቆልዑ፣ ናይ ዕድመ ሰብ ጸጋ፣ ሕዱር ሕማም ዘለዎም ይኹኑ ስንኩላን ከይተሸገሩ ኣብ ቀረባ ክረኽቡ ምኽኣሎም እቲ ካልእ ጽቡቕ ዕድል እዩ። ኩላህና ዓይኒ ምድሪ ሸቓቕ ኣለና፣ ሽታ ኣልቦ ማለት እዩ። እዚ ኣብ ካንሸሎና ኹን ኣብ ውሽጢ ብሕጊ ተሰርሐ ኣሎ። ጽፉፍ ዓይኒ ምድሪ ማለት እዩ እዚ። ስለዚ ኩላህና ነፍሲ ወከፍና ኣብዚ ንብሎ ዘለና ባይታ እንድሕሪ ሽንትና ሃልዩ ኣብ ግዳም ዘርጋሕጋሕ ዝበለ የብልናን ማለት እዩ። ካብዚ ተበጊስና ኸዓ ነፍሲ ወከፍ ዝኾነ ሰብ ውፅኣት ሕማም ተላገብ ክሕዞ ኣይክእልን እዩ። ኣብ ነናህና ስለ ዘለና ማለት ሕሙምና ኣብ ገዝኡ፣ ሓራስና ኣብ ገዛኣ እያ ቀልቀላ። ኮማዊ ሰረት ማዕረ ሓላፍነት ተሰኪምካ ዝካየድ ነንበይኑ ዓይነት ንጥፈት ውፅኢቱ ብሎምን ብፅባሕን ዝምስከር እዩ። ሰብ ወርቂ ዝፈጥር ወርቂ እዩ። ብስራሕ ድማ መነባብርኡ ይኹልዕ። ዓይነት ህይወቱ ናብ ዝለዓለ ጠርዚ የብፅሕ። ከም ኣካል ማሕበራዊ ፍትሒ ካብ መሰረት ኣትሒዙ ዝህነፅ ቁጠባዊ ልምዓት ውሑስ ቀጻልነትን ዘላቒ ዕብየትን ከም ዘረጋግጽ ታሪኽ ይነግር። እዞም ሎሚ ነዚ ኣንጓዕ ሓሳብ ሒዞም ከም ኣብ ኩሉ ኩርናዓት ኤርትራ ዝካየድ ዘሎ ኣብ ምዕቃብ ሓመድን ማይን ዘተኮረ ስርሓት ኣብ ቀረባ መጻኢ ዓቢ ምዕባለ ክጭበጥ ከም ዝከኣል ከም ዝስዕብ ክብል እዮም ዘብርሁ። ብሓቂ፣ ትንቢት እንዲ ድሕሪ 10 ዓመት ምሰን ምዕቡላት ዓድታት ተሰሪዓ ክንሪኣ ዓብዪ ትንቢት እዩ ዘለና። ሃዘጋ ዋላ ሃገርና፣ ምኽንያቱ ኤርትራ ከም ኤርትራ ምስ ካልኦት ምዕቡላት ሃገራት ኤርትራ እንድሕር ማዕቢላ ብሃገር ደረጃ ኸዓ ሃዘጋ ንብላ ዓዲ ኸዓ ሓንቲ ካብአን ስለ ዝኾነት ናብ ዕቤታ ክትስጉም ምዃና ኣይንጠራጠርን ኢና። ድሕሪ 10 ዓመት መፂና ብጥዕና ኣፅንሓና ናብ ምዕቡል ቦታ ተቐይራ ክትፀንሓኩም እያ። ንሕና ከዓ ንፅንሓኹም ብዘየጠራጥር ማለት እዩ። ባሕርና ዓሳታት ኣሎ፣ ጨው ኣሎ፣ ነዳዲ ብትሕቲኡ ኣሎ። እዚ ንፁር እዩ ማለት እዩ። ማዕድናት ወርቂ እውን ኣብ ነፍሲ ወከፍ መሬት ዋላ እዚ ረጊፅናዮ ዘለና ሕጂ ማዕድን እዩ። ግዜን ቦታን ስለ ዘይተረኸበ ደኣ እምበሪ ኩሉ ወርቂ እዩ ማለት እዩ። ዋላ ዝፈልጡ መፂኦም ኣብ 92 ናይ ምርምር ኢሎም ዝመፁ ዚንጎ ብዝሎ ይብሉና ነይሮም። ኣነ ኣብቲ ግዜ እቲ ንሕተተሉ ነይርና። ሓፂን ኣብ ዝሎ ይብሉና ነይሮም። ኣብዛ መሬት እዚኣ ጥራሕ፣ ኣልማዝ ጥራይ ኣብ ዝሎ ድየሉና ኣብታ ግዜ እቲኣ ብሕፅር ዘለ ደኣ እምበር ኩሉ ኣብዚ ባታ እዩ ዘሎ እሞ ሃፍታማት ኢና ስለ ዝበሉና ብተግባር እውን ርኢናዮ ኢና ማለት እዩ። ኤርትራስ ኩሉ እንትናኣ ወርቂ እያ። ሰባ ወርቂ፣ መሬታ ወርቂ፣ ባሕራ ወርቂ እዩ። መጻኢ ኤርትራ ድማ ልክዕ ተበጊሱ ነይሩ፣ ተኾሊፉ። ብሰንኪ ናቶም እዩ ተኾሊፉ። እዋ፣ ኖ፣ ተኾሊፉ ማለት እንታይ ማለት እየ? ኣብተን 7 ዓመት ዝነበረ ምንቅስቓስን ኣብ ዳሕራይ ብቲ ውግእ ምስ መጽእ ምንቅስቓስን በበይኑ እዩ። ንስኻ እኮ ክትሪኦ ዘለካ እቲ መንፊት ሲቭ ናምበር 1 ነይሩ ሲ፣ ሲቭ ናምበር 10 እዩ ኣትዩ። ስለዚ፣ ዝኾነ ኮይኑ እቲ ህዝቢ ኤርትራ ሓያል እዩ፣ ተቓላሲ እዩ፣ ነኻሲ እዩ፣ ብርቱዕ እዩ ህዝቢ ኤርትራ። ተጻዊሩ ኸዓ ኣብ ዘሎ ደረጃ በጺሑ ኣሎ። ሕጂ እውን ክቕጽል እዩ፣ ክቕጽል እዩ፣ ግስግስ እዩ ህዝቢ ኤርትራ። ዝመጽእ ዘሎ ዓወት ፊቸር እውን ኣለዎ። ዝረኣየካ እኮ እቲ ፊቸር ዝመጽእ ናይ ኤርትራ። ኤርትራ ሃብታም እዩ። ኣብ ርእሲ ማዕድን እኮ እያ ዘላ ኤርትራ። ሃብታም ሃገር እኮ ኤርትራ፣ ድኻ ኣይኮነን። ስለዚ ቅሳነት ጥራይ እዩ ዘድልየና ኤርትራ።